ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። እንታይ ዓይነት ግዜ ኢና በፂሕና እኒና? እንታይ ዓይነት ግዜ ኢና በፂሕና? ንሰባት ቅርሺ ለቂሕናዮምሲ ቅርሽለ ሰብለ ዝጠፍአሉ ግዜ ኮይና በፂሕና። ቅዱስ ዋህድ ኣምላክ በቅድስተ ሥላሴ ዘአመኑ አተማኅፀን እከህድየከ ሥልጣን በቅድመ ዛቲ እምየ ቅድስት ቤተ ምንም ቢሆን ከኔ ናፍቆት በጣም የናፈቅሽኝ እንዴ! የኔ ናፍቆት ስፍር ቁጥር የለውም ነው የምልሽ። እየነገርኩ እኮ ነው። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም። ዶክተር ነዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ነቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ንከባበር። እሺ። ሸኒ ጽልኢ፣ ናይ፣ ሄሎ፣ ሄይ፣ ንስቲ። ናይ ድዩ? ንዓኽዎ። ሰብኣይ ድያ ሰበይቲ? ለዓኽዋ፣ ለዓኻ። ታንካ። God have mercy upon us. ምን? እንተኾነ ሰላም ሓሳቡ ቀይሩ። ታሊቅሲ፣ ሽተይ ስለ ማርያም፣ ከም ክልተ ደልየ። ወዲ፣ ንስኻስ ናምንታይ ኢኻ? ሰሪሕኻ ዘይትበልዕ? እንታይ ጎዲሉካ ሰሪሕኻ ዘይትበልዕ? ሃ? ስረድናይ ደ። ወይ ኣይሰዲ። ኣቲ ስረድኒ ዋላ መንደር ኢኻ ዘይትበልዕ? ይሰደካ ብስሩ ሎምዓንቲ ኣይሰደካ እዩ። ኣቲ። ሃ? ብማርያም። ናምንታይ? ብማርያም። ስረድኒ። እሺ። ስለ ማርያም ተመችኒ እዩ። እስቲ ቤተሰብ እንዳቐጸልና ሓሳብኩም ብኮመንት እንዳቐመጥኩም። ለቱሽ ግን ጸገም ኔርካ። ሓደ መዓልቲ ደሞ ድሓፍትና ከወሲድኩም ትስሕና። ተኣኺ ጓለይ። ለቱሽ። ስምዒ ደባ ለቱሽ። ሓንጉፋይ። እንታይ ደቢርክን እዮ ብስሩ? ሓንቲ ኔሩ ትፈልጣ ኢኻ? እወ። የመና ሃፍታም ብምዃና ማለት እዩ። ትደልያ በጊዕ፣ እሺ። ትደልያ ጤሊ፣ ትደልያ ደርሆ። ኣንበሳ ላይ ትሓርድ እምበይ። ባይ፣ ለቱሽ ግን ጸገም ኔርካ። ሓደ መዓልቲ ደሞ ድሓፍትና ከወሲድኩም ትስሕና። ተኣኺ ጓለይ ስኢል ክስክስ። ዋይ ሓንጉፋይ፣ ትማሊ በጊዕ ገዚኣቶ ኢለካ ኣለኹ። ካብኡስ እሺ። ሞይቱ ሓዲሩ። ሞይቱ። ሓዲሩ። ለቱሽ ዝኾነ ነገር ገይርክዮ። ዋይ፣ ሓሪዶሞ እኮ እዮም። እ? ሓሪዶሞ። እናታይ እዮም ገርዎ ነይሮም? ኣነስ ካሊእ ክትብሊ እየ ተጸብየኪ ነይረ። እስቲ ንቐጸልና። ቀንጠብጠብ ምሸት ትወጽእ ተለኻ። እሺ። ተጋጢሙካ ብራዘር። በስመ አብ ወወልድ ወመንፈስ ቅዱስ ዋህድ ኣምላክ በቅድስተ ሥላሴ ዘአመኑ አተማኅፀን እከህድየከ ሥልጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለመ ዓለም። ጎይታይ መሓረይ፣ ኣነ ወድኻ ሓጢኣተኛ እየ፣ ይቅር በለለይ። ኣታ ጎይታይ መሓረይ፣ ኣታ ብዙ ምሸት እዚ ድማ ጓል ተፋኒ 4 ሰዓት ትመጽእ ኢኻ። ጓል ዛነዳፍ፣ ካብ ለዘስ ሓወይ፣ ኣነ ለዚ ሓወይ ኢላ። ኣሃ፣ ጓል ክተፋኒ ኢኻ ወጺኻ። ኣኽለውሰድ እየ ጓልዛ፣ ኣይ። ኣኻውነ ጎይታ መሓረይ፣ 100 ቅርሺ እኒኣ፣ 100 ቅርሺ እኒኣ ኢላ። ቤተክርስትያን ኢላ እሞ ትኸዋና፣ ንግሆ ምእንቲ ከይደ ከፍ ከብላ ናብዛ ቤተክርስትያን ማለት እዩ። ብሰላም እትወኒ። ገዛ እትኒ ጎይታይ መሓረይ። ሓደራ፣ ሓደራ ካብዚ፣ እንተ ጓል፣ ጓል፣ ጓል ተሳሓተላ። እንጠጠ። መን ውጻእ ኢልካ ብሮ? እ? ጓል ክተፋኒ ኢልካሲ፣ ባይዘወይሲ ካብ ዓቕምና ብላዕሊ ኣይንኹን። ዓቕምና ወይ መዓንጣና ኣሚንና እስካ ዝፈቐዶ መጠን ንጓዓዝ ይሕሽ። ንቐየር ኢና እኮ ሓደ እኒና ወዳት ኣጓላት ክንርኢ ከለና ኣሞራ ኢና ንቐየር። ኣይመስለኩምን ቤተሰብ? እስቲ እናቐጸልና። ፖሊስ። ሄሎ ኢንስፔክተር። ኣቤት። ተጠርጣሪ እያ። እሺ። እና? ዋይ፣ ኢደይ እኮ ክቢለ ነይራ። ተማሃራ። ናሻ ደልያ። ይመችኻ ማርያም፣ ተመችኒ። ናሻ ክደሊ ነይረ፣ እ? ተመችኒ። ተለይ ኮይኑ እያ እቲ፣ ምኽንያቱ ስራሕኻ ቀለል እዩ ዘብለልካ ዘሎ። ኤግኒክስ ምንድን ነው? ፖሊስ፣ እ? ስራሕኻ ቀለል ስለ ዘብሎ ዘሎ ግዴታ እዩ ናይ ሻሂ ዘድልዮ ሰብ እዚ። እስቲ እንዳቐጸልና ናብ ወዲ ሃፍታም ዓርክኻ ገዛ ትኸድ ተለኻ። እሺ። ኣቤል፣ ታማ ጠፊእኻ? ኣይ፣ እኒኦኹ እየ። ምህላው ጽቡቕ ዝወደይ፣ ምህላው ጽቡቕ። ባቢ፣ ማሚ፣ ሎማዓንቲ ዝመኮርክዎ ነገር ክነግረኩም። እንታይ ኢኻ ሞኪርካ ዝወደይ፣ እስኪ ንገረና። ታክሲ፣ ታክሲ ሞኪረ፣ ካብ ከተማ ናብዚ ብታክሲ እየ። ታክሲ ኢኻ ሞኪርካ? ብዙሕ ሰብ ኢኻ። ኣብ ሓንቲ መኪናስ ብዙሕ ሰብ ኢኻ። እታ ድርባይ ናብ ታክሲ ኣቲኻ። ኣታ ምሕር። ፋዘር ይጻረፍ ኣሎ። ሰብ ከሪእካ ድዩ ዝወደይ? በይዛ ካብ ሱር ሰብ ስርኢካ ዶ? ኣታ ከዋርደና እኮ እዩ፣ ብሱር ከዋርደና እኮ እዩ ዝቆልዓ እዚ። ጠፊእኻ ኢኻ፣ ጽገብ እኮ ሕመም ዝገብረካ ኣሎ። ብሰንክኺ እዩ። ብዝሓለፈ ንብራዚል ንለኣኮ ኢለኪ ንጣልያን ልኢኽዮ። ረእዮ። መፂኡ ናብ ታክሲ ደይቡ እኒኦ። ጸኒሑ ድማ ናብ ባጃጅ ክድይብ እኮ እዩ። ደሓን ችግር የብሉ፣ ሕዝማ ብኸውዲ ኢና ክንቀጽዖ። እዚኣ ጽብቕቲ ሓሳብ፣ ብኸውዲ ድማ ብደንቢ ጌርና ክንሕዞ ኢና ብስሩ። ስማዕታ፣ እዛ ሰሙን እዚኣ ማለት እዩ፣ ፒዛ፣ በርገር፣ ኣረስቶ ጥብሲ ትበሃል ኣይትነኽኣይ። ሰሙን ሙሉእ ብጸብሒ ድንሽኻና ብክክዕኻ ኣብኣ ትቕኒ ኢኻ። ሕጸት ቫይታሚን ዲኹም ትቐትልዎ ደሊኹም? ስማዕታ ቆልዓ፣ እዛ ሰሙን እዚኣ ፓስታ ቡትናና ፍሩት ፓንችኻና ኢኻ ትቕኒ። ሕደጉ ግን፣ ዋ፣ ለበለ እዚኣ ካብ ናይ ብቐዳማይ ገብር እየ፣ ይነግረኩም ኣለኹ። ጥሕኒ ድዩ? ጥሕንሲ የለይ፣ ናብዚ ዓዲ ዝማ ከምዚ ኣቲ ጌርና ኣጥፊእናዮ ኢና፣ ኣይተጉን ይሕርር በል። መርዚ ድዩ እሞ ከይሳን፣ በሉ ጽንሑ፣ ክትርእዩኒ ኢኹም ደም። ፋታ በሊዐ ጋሕ ክበልኩም። ፋታ በሊዐ ጋሕ ክበል እየ። ዘወትር ቁርስና እዩ ብራዘር፣ ብቁርስና ይትቐልድ። ኣይመስለኩምን ቤተሰብ? እስቲ እንዳቐጸልና ሓሳብኩም ላ ኮመንት እንዳቐመጥኩም። ዘይሕጋዊ መሬት፣ እሺ። ሄሎ። ሄሎ። ሄሎ ኢንጂነር። ሄሎ። ኣታ ሓወይ፣ እዚ መሬት ሕጋዊ ኢልካ ሸይጥካለይስ ሃምኡ ድዩ ዝግበር? እንታይ ገይረ? ዋ፣ እንታይ ገይረ እያ? ሕጋዊ ይኾነ ወቂዖሞ ዶ ነወይ? መን ወቂዕዎ? ኣቦይ። ኢንጂነር። ኣቦይ እስኪ። ተመቸኻኒ። ኣቦ እስኪ። ተመቸኻኒ። ትፍለ ኢኻ ንስኻ። ኣይመስለኩም ቤተሰብ? እስቲ እንዳቐጸልና። ቃል ይላል። እሺ፣ ሓንጎል። ኣጸደ። ኣጸደ። ትፈትውኒ ዶ? እንታይ ዘረው እዩ ዝኸ? እንታይ ዘረው እዩ? ትፈትውኒ ዶ ኢለኪ? ተዘይፈትወኩም ዶ ተመሪዐኩም? ተፍቅርኒ ዲኸ? ካብ ቃል ንላዕሊ። ቃል ከመን እዩ? ተመቸኹምኒ። እዛ ወትሮ ወሳዊስዋ። ኣይትሓድር ነፍታ ገዛ። ቃል መን እዩ? እስቲ እንዳቐጸልና። ድሩለ። ዋ፣ ስማዕ ሰታ፣ እስኻ እቲ ብቐዳማይ ልሞት ድኻ ወይስ ተሓው ኢኻ? ኧረ፣ ኣያምሩጽ። እስኻ ድኻ ንገረኒ፣ ድታ ሕሲስ ይብሎ እታ ወዲ? ኧረ፣ ኣያምሩጽ፣ ኣነ ይኾንኪ፣ ዝዓብየ ሓወይ እኮ እዩ። ዶ? ድሮ ለኮፍቲ ቀብሪ ይረኣኽዎ። ድሮ ለፍቲ ቀብሪ ይረኣኽዎን። ኣይ፣ ተመቻኒ፣ ንስኻ እስቲ እናቐጸልና። እንዴት ነሽልኝ? አለሁልህ። እንዴት ቶሚ ይላል። እሺ። ናፈቅሽኝ ነው የምልሽ በእውነት። የእነዚህ ይለያል። እኔ እንደናፈኩሽ አይሆንም በእውነት። ምንም ቢሆን ግን ከኔ አይበልጥም። እሺ፣ አንቺ ደግሞ ከኔ ናፍቆት አይበልጥም። ግድ የለህም፣ ምንም ቢሆን ከኔ ናፍቆት አይበልጥም። በጣም የናፈቅሽኝ እንዴ! የኔ ናፍቆት ስፍር ቁጥር የለውም ነው የምልሽ። እየነገርኩህ እኮ ነው። ጸኒሖም ከም ዝባሱ ኣይትጠራጠሩ። እወ፣ ጀሚሮም። አይደለ? የኔ ናፍቆት እኔ ነኝ ይበልጣል እያልኩ ነው። በጣም የናፈቅሽኝ እያልኩሽ ነው ከአንቺ በላይ። ቆይ ውስጤን በምን አወቅክና ነው የኔ ይበልጣል የምትለኝ? የኔ ቢበልጥስ? እይ፣ ትሰሚኛለሽ? አሁንም የኔ እንግባባ። ናፍቆት ይበልጣል። እኔ ነኝ በጣም እርግጠኛ ነኝ። የናፈቅሽኝ። እንደውም የራስ ጉዳይ። ምን ነክቶኝ ነው? ፈጣሪ ስም መልሼ ልደውልላት። እሰይ ደወል። የኔ ፍቅር ይቅርታ እሺ። ናፍቆት እኮ ነው እንዲህ የሚያነጫነጨኝ። አይ እኔ ነኝ ይቅርታ መጠየቅ ያለብኝ። አይ አንቺ ደግሞ እኔ ነኝ እኮ ያጠፋሁት። እኔ ነኝ። ብይቅርታ መሰንኩ ትባኣስ ከይትኾን ብቻ። ብይቅርታ ክትባኣስ ብቻ። እኔ ነኝ ወደ አጉል ነገር የመራሁት እና እኔ ነኝ ይቅርታ ማለት ያለብኝ። እኔ ነኝ ያጠፋሁት፣ እኔ ነኝ ይቅርታ መጠየቅ ያለብኝ እያልኩ እኮ ነው። እንግባባ፣ እንግባባ። ጥፋተኛ እኔ ነኝ፣ ጥፋተኛ። ለምንድን ነው ይቅርታ የምትጠይቀኝ? እኔ ነኝ ይቅርታ ማለት ያለብኝ እያልኩ እኮ ነው። አንጨቃጨቅ። ና አርፈሽ ተቀበይ በቃ። እኔ ነኝ ይቅርታ አልኩኝ። ያጠፋሁት፣ አንቺ ይቅርታ ማለት አድርግልኝ፣ አይጠበቅብሽም። ተጸጽቻለሁ፣ ይቅርታ አድርግልኝ፣ እኔ ነኝ ጥፋተኛ እያልኩ እኮ ነው። ኧረ ጉድ! እንደውም ሰሚኛለሽ፣ የራስሽ ጉዳይ። ይሻላል። ብኩሉ ዘይተስማዕምዑ ተኾይንኩም ዝሕይሽ እዩ። ኣይመስለኩም? ቤት ብይቅርታ እውን ባእሲ እኒኤ። እስቲ እንዳቐጸልና ጽሒፈ ድኸዋ እንታይ እዩ ብራ ሓጎስ። ኣቤት። ሰላም ዶ? ሰላም እዩ፣ ሰላም እዩ። ጽቡቕ። ከመይ ኣለኹም? ኣንቲ ጽሒፈ ዲኺ? ጽሒፈ ዲኺ? ሓጎስ። ተጎላ ከይብላ ብቻ። ኣቤት። ደሓን ዲኹም? ደሓን እየ እኮ ይብለኪ ኣለኹ። ኣይተሻኽርኒ። ንሽጉርቲ፣ ንበርበረ፣ ንዱባ፣ ሸውባ። ሸውባ። ተመችኒ፣ ተመችኒ። ከምዚ ዓይነት ትልምን ጓል እያ ተደሊ፣ ብፍቕሪ፣ ብላዛ። ኣይኮነ፣ ተስሽ፣ ሃኒ ቅርሺ ብደረቑ ክኾን የብሉን። ከምዚ ዓይነት ኣለማምና ተዝኾን ደስ እዩ ዝብል። ብእውነት ተመቻትኒ፣ መቸኺ። እስቲ እንዳቐጸልና። ኣዕርኽቲ፣ እሺ። እቲ ናትካን ዕርክነት እኮ ክንደይ ሰብ ዘቕንአ እዩ። 30 ዓመትና እኮ። ክንደይ ሰብ ዘቕንአ? ሰላም ዝወደይ። ሓደ ሕቶ እኮ ክሓተኩም ኢለ። ግርም። ንዓና። እሺ። ግርም። እሺ። ሎተሪ ወፂሑንስ፣ ኣቦይ ይደሊ ኣለኹ። ኣቦይ ትፈልጥዎ? ዋይ፣ ዋይ፣ በይ መፂኻ ዝወደይ። ኣነ። ዝወደይ እኮ እዩ። መን ወደይ? ዝወደይ እንዳነገርኩ ሓንቲ መፂና ሓወይ። ሕዚ ነይነግረካ ኢለ። ትዛብ ሱዳን ዝወለድኩዎ ወደይ። ካብ ጥሪት ዝወለድኩዎ። ካብ ጥሪት ኣብ ሱዳን ዝወለድኩዎ። ስቐል። ሱዳንስ ኣይኮነን ክትወልደላ ሽማ እኳ ዘይትፈልጣ ነርካ። ሓሳዊ። እዚ እምበር ትወደይ ረእዮ እስኪ ምኻፍ። ኣፍንጭ ርእስን እንዳረእዮ። ኣፍንጭ እስኪ ረእዮ። ናይ መን ሒዝኒ? ኣፍንጭ ርእስን ናተይ። ናተይ ሒዙ። ኣብ ኤርትራ ዝወለድኩ ወደይ እኮ እዩ። ናትካ ሒዙ። ወደይ እምበር። ወደይ እኮ ወደይ እዩ ከብለካ እንዶ። ድፍን ከብለካ። ኣነስ ድፍን ከብለካ እንዶ። ሓንቲ ሻዕ እሞ ኣቦ። ኣቤት። ክስታይ ሙዚ ንገብር። ስማዕማ ቅድሚ ኩሉ፣ ክንደይ ቅርሺ እዩ ትሎተሪ? 10። ወደይ እዩ። ወደይ እዩ። ወደይ እዩ። ከብለካ፣ ከብለካ። 10 ቅርሺ እኮ ኢሎም ኣይተረድኦም ንሶም። 10 ቅርሺ። በዓለገ፣ ነውራም በዓለገ። ተሓቋቒፎም። ያቕረየና፣ ን10 ቅርሺ እሞ ኣይንጸላን። ሓሳቦም ቀይሮም ባለበት። ይመችኾም። እስቲ እንዳቐጸልና ደስ ደስ ዝብሉ ቪድዮ ንሕና መዓንቲ። ወስምዕ እንዶ። ቸኮለ፣ እሺ። ክትጸንሕኺ ሓሳብኪ ዘቐይረኪ። እንታይ ኮንኪ ሕዚ ሓሳብኪ ቀይርኪ እኒኺ? ምኽንያቱ ምስ ድንግልናይ ስለ ዘለኹ። ስለዚ? ስለዚማ እና? ኣዋርቕን 500,000ን ተግዝመኒ እንተኾይንካ። ዋ! ጽቡቕ። ኣነስ ደሓን ኣግዘምኩኺ። ንስኹም ከ እንታይ ኢኹም ክተግዝሙኒ ንዓይ? የግዝሙኻ እኮ ኣለዉ ድንግልናይ። እሞ ብዘይ ድንግልናኸ ክንደይ ክትገብርለይ? ካሊእ ገዝ። እመኛ። በቂ ኣይኮነይ። በቂስ ኣይኮነን ድንግልና እዩ ትወግዕኒ ናይ ቸኮለ ተመችኒ ኣነለ ተስማዕሚዕኒ እቲ ሓሳብ። እስቲ እንዳቐጸልና። ኣታ ኣቤል ወደይ ዘይትምርዖ እንታይ ኢኻ ትገብር? እሺ። ኣቱም ሰብኣይ ዘይትምርዖ። ወደ ስራሕ ድዩ ስራሕ? ቅርሺ እዩ ቅርሺ። ወጣም። ወጣም። ትምርዖ ኣታ። ዘይትምርዖ ኣታ መሓዙትኻ ትምርዖ ንስኻ ከፍ። ሃኒ ወቺ ግን ምርዓይ። ትምርዓ። ዋይ፣ ኣታ ፋዘር እንታይ ኢና እሞ ንገብር? ዋ፣ ቅርሺ የለ፣ ግዛዕ የለ። ብምንታይ ከመሓድራ እዩ ካብኡ? ወይስ ናብዚ ገዛ ዶ ከምጻ ኮይነ? ዋይ። ኣታ ቅርሺ ቀስ ኢሉ ይመጽእ። ዋንኡ ፍቕሪ እዩ። ቀስ ኢሉ ይመጽእ። ላቭ ታሊማ በሽ በሽ። ፈጣሪ ለይፈትወካ፣ ሓዳርካ ይባርኾ። ትምርዖ ኢኻ። ቅርሺ ቀስ ኢሉ ዝመጽእ። ግን ኣነ ኣጋና ኣነ ይድግፈን እዚኣ። ቅድሚ 20 ዓመት ከምኡ ኢልካ ሸዊድካ ምሽራ። ኣብ ተከል ትነብረኒ ኣለኻ። ሰበይቲ ተላዒላ ዘራፍ። ኣልዒልካ ኣላ ሰበይቲ። እስቲ እንዳቐጸልና ቤተሰብ ኢላ ዓይኒ ሸዋዲ። ዝገርመኩም ነገር ማለት እዩ፣ ናዳ ቡቲክ ክዳንና ናይ ክለብ ጓል ብጣዕሚ እዮም ንሸውዳ፣ ንዓይኒ ሸወድቲ ማለት እዩ። ብቐደመይ ዳ ቡቲክ ኣትየ ብጫ ክዳን ኢለ ገዚኤ ደገ ወፅየ ተራኽቦ ቆፃል። ኣብ ክለብ ኣትየ ብልሓለፈለ ሃሜለለት ቆልዓ ጠቢሰ ማርያም ትመስል ኢለ ተራኹ ደገ ሒዘያ ተወፃኹ ማርያም ማኬባ። ተራእኽዎን ዓባይ ሰበይቲ ጓህማም። እና መን ይኾን ሕዚ? ኣበይ ሪእና ኢና ክንመርጽ? ካበይ ከይድና ክንገዝእ? ወይ ካበይ ከይድና፣ ኣበይ ከይድና ኢና ጓላት ከ ክንመርጽ? ብሮ፣ እዚ እናጸላ ድራር ጾም። እሺ። እንታይ ዓይነት ግዜ ኢና በጺሕና? ብሰባት ቅርሺ ለቂሕናዮምሲ፣ ቅርሺ ለ ሰው ለ ዝጠፍአሉ ግዜ እሺ። ኢና በጺሕና እኒኤና። ሃይለ ማርያም እኮ እዩ ሃሙ ገይሩኒ እኒኦ፣ ትፈልጦ ኣለኻ? ኧረ ሃይለ ሕደግ። ማርያም እዩ ሃሙ ገይሩኒ። ኣታ ሕደግ። እ? ሰበይ ሕመይ። ሰበይ ሕመይ? እዋ። እንታይ ኮይኑ ለይሕመ? ሰብ ምሕማይ ሃም ስጋ ሰብ ምብላዕ ኢሉ ቁጸር። ሰብ ምሕማይስ ሃም ስጋ ምብላዕ ኢሉ ቁጸር? እወ። እሞ ጽቡቕ፣ ድራር ጾም ምድሪ ድንሽ ደኣ ይበልዕ ኣለኹ። እሞ እንታይ ኣጋኒዎ? ስጋ ብድንሽ ይኾነለይ። ስጋ ብድንሽ ይኾነለይ ተመችኒ። እስቲ ንቐጽል። ተዌ፣ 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 ኳዕ ደስ በለካ ዝዓርከይ፣ ኳዕ ደስ በለካ። እንታይ ተገኒ? ዋ፣ ኣንታ ፈተናኻ ርኢኻዮ ዲኻ? 10 ዓይነት እኮ ኢኻ፣ 100 ካብ 100 ኣምጺኻ። 100 ካብ 100? እወ፣ 100 ካብ 100። ኣነ? ኣንታ እወ፣ ንስኻ ተዌ፣ ንስኻ 100 ካብ 100 ኣምጺኻዮ። 10 ዓይነት ትምህርቲ 100 ካብ 100 ኣምጺኤ። 10 ዓይነትስ ደጊምካ ተሓደግካስ 100 ካብ 100። መረጻ ቦርድ ኣሪምዎ። ተመችኒ። መረጻ ቦርድ እዩ ኣሪምዎ። ተመችኒ። እስቲ ንቐጽልና። ባህታ ወደይ ድየ ታብዚ ድየ? ባህታ። ባህታ። ኣቦ ቀሻይ። ዝወደይ፣ ደሕና ዲኻ? ደሕና፣ ኣቦ ቀሻይ ደሓን ዲኹም? ኣቦ ቀሻይ፣ ደሓን ዲኹም ኣቦ ቀሻይ? ስማዕ እስከ፣ እታ ባህታ ወደይ። እወ። ክልተ ኣንስቲ ኣጥኒስካ ኢሎምካ? እወ፣ ኣቦ ቀሻይ፣ እወ፣ ስኢለ፣ እወ፣ ስኢለ፣ እወ። ሰለስተ እንድየ እኮ ሓሲበ ነይረ። ካብ ኣርክቦ ምስ ሰኣንኩ ክልተ ኣጥኒሰ፣ እወ፣ ኣቦ ቀሻይ። ኣንታ ነውራም። ኣርክቦ ምስ ሰኣንካ? ኣቦ ቀሻይ፣ ብኣኹም እኮ ብዙሕ ተባዝሑ ንምድሪ ምልእዋ ኢልኩምና። ኣነ ድማ፣ ኣይ፣ ምድሪ እኳ ክንደየናይ፣ ግን ገዛ ክመልእ ኢለ እኮ እየ ከምኡ ኢለ ስኢለ ክልተ ኣንስቲ ሒዘ። ገዛ ክትመልእ። ከምኡ ዓይነት ፕላን እኒኤካ። መን እያ እታ ካልኣይቲ? ዋይ፣ ኣቦ ቀሻይ፣ እታ ካልኣይቲ እታ ሰበይትኹም ከይቱ። ኣይ፣ ኣቦ ቀሻይ፣ ኣቕሪበ እኮ ኣቦ ቀሻይ፣ ኣቕሪበ ኣቦ ቀሻይ። ነብዛሕ፣ ንባዛሕ። ኧረ ከማት ትፍለ ኢኻ ብእውነት፣ ድፍረትካ ብጣዕሚ እዩ ዝፍለ። ኣቕሪበ እየ፣ ተመችኒ እዩ። ፖለቲካ ኣይተዋግዕ። ፖለቲካ ኣይትዛረብ። ኣንታ ያይ ፖለቲካ ኣይኮነን፣ ደብረጽዮን። ኣንታ ያይ ዋ። ከይትምላእ። ኣንታ ያይ ዋ። ከይትምላእ። ኣንቅጽ ከይብለካ። ፖለቲካ ክትዛረብ ክትፈል። ስቕ በል። እቲ ገረዝግሄር ደብረጽዮንስ ኣላፍነኒ ብዕራይ ኣላፍነኒ እኮ ኢልካ። እቲ ወደያ ገረዝግሄር ድዩ? እወ። ኣይ ግዜ። ዋ፣ እሞ እንታይ ደኣ? እንታይ ኢለ ገብረ ኢኻ መጭነቕ? ሰብ ኩሉ ዝሰምዖ ተንሽን ዝገብር ናብቲ ፖለቲካ እዩ። መማረፂ የለን፣ ኣይትፍረደሉ። ዝገብሩና ዘለዉ ሰባት ካልኦት እዮም። ኣይመስለኩምን ቤተሰብ? እስቲ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር፣ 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 ኣሰይ፣ ሸር፣ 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 ላይክ።